نابلا أمس عذاب مقلاص برهان حزبك أسرع لون ياس خمت زربا خان باري أب سلام يا تنحن أمرتو كان أنا جابير أم أخيكم آمين كفلتات صلوة إنه كلمة قنع فرارخ أو متلالي له يتأمق جايز حلف عدمين خنانين نفردين بقوع سلازخنة ببزحاتياتي رعدين قد كاتنا له جنك نفسي جنا مريتنا بخابها له استنستحي خنيات مريت هم مقابر يودساني أموت كأز ذكر يلون أبقى هنوين زمسكن يلونمو أبدك أستهكي تنسيخي نعمد حنيخ بن السحة وأملاخي محارننا دحننا نعبل كتما حسني نعاب نولد نمنفس قدس مسكانا يخون آمين Life were everlasting, whatever the wicked deeds would answer negligent and awesome. I, the wretched and defiled who lies on my religion and لناي كما عبل زقامات الكفاح حسابات كبير تحممت نفسي بخنتነት أزيو حلواتات أفي أب صلوتين من نقق احنا بقسيا ناتو نسخي خالي تلفالي هوت نقس تخين قويتا يسوس بابا زال أبروخي بيتا خمت أبغات وكل هاي صب وتسفى الله وسنات علمت أبروخي قموخ بيتا أنا عين فريد كام أول فان كايتن دحنا بغات وكل دحنا أقبل لا خيف قالي هو أنا بتم آخر خاخ أنا أتلب كان بركة كان زل علمت كان أبون ود كانان وداسيا بيتا آخام إما داسي سلس قدس قدس እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ቅድስት ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተስአብ ምስጋና ናብ ሰማያት ዝዓረገ ኣብ የማነ ኣቦ ዝተቐመጠ ንህያዋንን ሙታንን ክፈርድ ከም ብሓድሽ ክመጽእ ኦ ጎይታ መሓረና ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሰዓን ንዘለኣለመ ዓለም ኣሜን ኦ ስሉስ ቅዱስ መሓረና ኦ ስሉስ ቅዱስ መሓረና ኦ ስሉስ ቅዱስ ባረኸና وقويتا حكتنا حدا قالنا بدل قويتا نحومات بخبز قدس مكايل كاف وخاف حاجات نصوص قويتا فرن مسقانان بخبز حريت قويتا محرنا قويتا محرنا ناولناك سمكاي قداس من استغاثة مصاف
جرانا بدلنا بدلهم دلنا أبسانا نخدقلنا سنايتتونا سن حايلن كبرن زل العالم بناي قدوس جبريل ملاك سلام لك يا أخوان سواد قويتا فانس بر كرسهم جابير مساق ياتنا سريع مأتو صلاة هيمانوت وعد حق إنيا برهان نخبركي وقدس ننقل ولادة أملاخ مدحن علم سلز ولد كلنان مسيخا عن نفسنا سلز دحننا نمسكنكي وقويتنا نقسنان إيس كريستوس كبرنا عخيخون سخانا هواريات مقسوم نسماءتا تخليلهم صادقان عدلتهم نبيت خريستيان صنعات نحتى أن حدقت بحدز ملكوت سلس قدس نبسر نسقدلون نخبرون وقيتا محرنا وقيتا بارخنا آمين ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ዝፈጠረ ሓደ ኣምላኽ ብእግዚአብሔር ንኣምን ሓደ ጎይታ ብኢየሱስ ከም ከይተፈጥረ ምስሉ ዋህዱን ኣምን ኣብ ብርሃን ዝተረኽበ ብርሃን ሓቀኛ ተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልዎን እንታና ምእንቲ ሰብ ምእንቲ ምድሓና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ ብኽብሪ ናብ ሰማያት ዓረገ ኣብ የማን ኣቡ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ መንግስቱ መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ ብመንፈስ ቅዱስ ንኣምን ኣብን ወልድን ክንሰግደሉን ከነመስግኖን ብነቢያት ዝተናገረ እዩ ልዕሊ ኩሉ ብዝኾነት ናይ ሓዋርያት ጉባኤ ብሓንቲ ቅድስቲ ቤተ ክርስቲያን ንኣምን ኃጢአት ንምስስራይ ብሓንቲ ጥምቀት እውን ንኣምን ትንሣኤ ሙታንን ዘለዓለም ዝመጽእ ህይወትን ተስፋ ንገብር አሜን ጎይታ ጸሎትና ሰሚዕኻ ኃጢአትና ሓደገልና ችርያላይሶን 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 Chirialaison, chirialaison, chirialaison. Chirialaison, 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 chirialaison. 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 Chirialaison,
Laison, Kyrie Laison, Kyrie Laison. Kyrie eleison, Kyrie eleison, Kyrie eleison. Kyrie Laison, Kyrie Laison, Kyrie Laison. Kyrie eleison, Kyrie eleison, Kyrie eleison. Kyrie Laison, Kyrie Laison, Kyrie Laison. Kyrie eleison, Kyrie eleison, Kyrie eleison. Kyrie Laison, Kyrie Laison. Kyrie eleison, Kyrie eleison. ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብርክስኻን ሙላእትየን ሆኑ ኩሉ ትመልኽ እግዚአብሔር አቦ መሐረና ወጎይታ ሰራዊት አምላኽ ሓያላት ምሳናኹን ብንያቱ ኣብ ግዜ ሽግርናን ጭንቅናን ብጀካ ኸረዳ ኣይብልናን ወአምላኽ ኣባና ሓደር ንበደልና ይቕረታን ምሕረትን ግበረልና እቲ ብድሌትና ዝገበርናዮ ብፍላጥን ብዘይፍላጥን ሰራሕናዮ ስውርን ጉዱ ዝኾነ ሓጢኣትና ምእንቲ እቲ ኣብ ልዕልና ስመ ቅዱስ ስምካ ልክዕ ጎይታ ይቕረበለልና ወጎይታ ከም ምሕረትካ ዳ እምበር ከም ተግባርና ኣይኹን ወጎይታ ከም ምሕረትካ ዳ እምበር ከም ብዛ ሓጢኣትና ኣይኹን ወጎይታ ከም ምሕረትካ ዳ እምበር ከም ብዛ ሓጢኣትና ኣይኹን ፈከመ ምሕረትካ ኣምላክነ ወዓቆበከ ማበሳነ ፈከመ ምሕረትከ አምላክነ ወዓቆበከ ማበሳነ ፈከመ ምሕረትከ አምላክነ ወዓቆበከ ማበሳነ ክበረና ብምስጋና ኣብ ሰማያት ነብረቦና ስምካ ይቀደስ መንግስትኻ ትምጻእ ቃልካ ምጻእ ኣብ ሰማይ ከም ድማ ምድሪ ይኹን ጌራና ሎሚ ሃበና ንሕና ንዝበደሉና በደሎም ከም ዝሓለፍናሎም በደልና ኣበሳና ሓደገና መንግስትን ሓይልን ክብርን ዘለኣለም ናትካ እሞ ኣሜን ወእግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኪ ናኺ ድንግል ኢኺ ብስጋኹን ድንግል ኢኻ ኣደ እግዚኣብሔር ጎይታ ሰራዊት ሰላም ለካ ስብኻ በንስቲ ብረኽቲ ኢኺ ፍረ ማሕፀንከ ኦም ተጸጋ እግዚአብሔር ወፍስቲ ደስ በልኪ ሓጢአትና ሰሪልና ኣፈቁር ወድኺ ኢየሱስ ክርስቶስ ምእንተና ምሕረት ለምንልና ኣሜን ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ብተግባርኹም ብቓል ብሓሳብኹም ብኩሉ ኳሳትና ዝሓጣናዮ ካርሕሩሕን መፍቀር ሰብን ስለ ዝኾንካ እንቲ ቅዱስ ስምካ ኢልካ ተዓርቐና ንሕድር ወኣምላኽ ብሰላም ክንሓድር ሰላማዊት ለይቲ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣካ ለኣኸልና ጸጋን ብርህራየን መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሕናን ኢየሱስ ክርስቶስ ክብኡን ምስኡን ክብሪ ውዳሴ ግርማን ዘለካ ማዕረኻ ምስ ዝኾነ ዋሃብ ህይወት መንፈስ ቅዱስን ምስጋና ይግባአካ ሕጅን ንዘለዓለም ዓለምን ኣሜን ድሕሪ ነብሲ ወከፍ ጸሎት ድሕሪ ነብሲ ወከፍ ሰዓት ዝጽለ ጸሎት ወጎይታ መሐረና ምሕረትካ እውን ኣብዝሓልና ኣብ ነብሲ ወከፍ ሰዓትን ግዜን ኣብ ሰማይን ምድርን ብክብረት ትስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ሰናያት ተመላእኻን ሩሕሩሕነቶም ኣነ ዝቐዳመዮም ሓጢአተኛታትን ትምሕር ሓጢ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ ምእንቲ ዝፅበዮም ዘሎ ተስፋ ሰማያት ክረኽቡን ኩሎም ናብ ድሕነት እትዕድም ኣጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማነና ትቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትናን ኣንጽህ ትምኒትና እውን ስመር ሕማምና ፈውስ ሓጢአትና ሓደገልና ካብ ኩሉ ክፉእን ካብ ኩሉ ፍእ ሓዘንን ስቅያት ድብርድኣና ብህልውናም ክንዕቀብ ብቅዱሳን መላእኽቲ ክሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ኣድለና ንስኻ ንዘለኣለም ብሩኽ ኢኻ ኣሜን ብምስጋና ከምዚ ኢልና ክንጽሊ ቡቕዓት ግበረና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ንሕናን ዝበደሉና በደሎም ከም ዝሓደግናሎም በደልና ንኣሰና እንደገና ኣብ ክፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ወእግዝእትየ ማርያም ብናይ ሕሊና ከድንግል ኢኺ ብስጋኹን ድንግል ኢኺ እንደ እግዚኣብሔር ጽባኦት ጎይታ ሰራዊት ሰላም ለኩሎ ስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ ወምልተ ጸጋ እግዚኣብሔር ምሳኺ እየ እፍሰት ደስ በልኪ ሓጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ረቡዕ ሊጠን ኦ ጎይታ ምሕረትካ ኣብ ልዕልና ቀልጥፋ ትውረድ ካንገጽካ ድማ ኣብ ነፍስና ይኹን ዘዕደነና ምሕረትካ ይምጻእ ተሐጉሰና ሕያውነትካ ይገለጽ
وقويتا خاب كل أكين خاب كل ستتن حلونا كم تتزارب كايد ما تقبلنا من قنانا من قال سلام قبر نتقاقينا بخاط مرسد تقل نسخاي خامو أبتقوط رزي بلوبوتا خان سقدل كالنا أبا خاب زونا لك زيت سمعنا خامنا تصورن حتياتنا تعقس النسخاخة كما يجابي راملخنا نسخا محاريخا اسم مهاري أنت እግዚአብሔር አምላክነ ሰማይ ስምካ ይቀደስ መንግሥትህ ትምጻ ፈቃድከ በሰማይ ሰማይ ከመ በምድር ይሁን የዕለት እንጀራችንን ለማህበርና ንሕና ንበድልና በደለንም ከም ተሓደግናሎም በደልናን አበሳና እንደገና ካብ ክፉ አድኅነን ፈተና ይተውና መንግሥትን ኃይልን ክብርን ዘለዓለም ናትካ ኢሞ አሜን። እትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊናኺ ድንግል ኢኺ ብሥጋኹን ድንግል ኢኺ የርጸዋት ወይ ተሰራዊት ሰላም ለክለኹን ስሪካዋን ስብርት ኢኺ ፍረከርስኹን ብሩሩ ቆም እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሪልና ናፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ካኹሉ ጊዜ ወዲ ኣብ ስለ ዓለም ዝተገለጽካ ንደቂ ካናኸንን ከተኻ ፍርያትካ ሰናያት ንስኻ ኢኻ እሞ ዓይኒ ባሪኻ ኩሉ ሰዓብቲ ሰናያትካ ሃበኒ ንህዝብኻ ምድሓንቲ ምስኻ ኢኻ ክትርአ ብፍቓድካ ተገለጽካ ከማኻ ከመሓርን ቅዱስን ኣምላኽ መን ኣሎ እጂ ድማ ከም ዝፍቕርኻ እረበለልና ከም ዕቤት ምሕረትካ ድማ ኣበሳና ደምስስ ሎምን ኩሉ ሰዓት ንዘለዓለም ዓለም ኣሜን። ናይ ሰርክሊጦን ኦ ኣብ ችብረል ተንብር ኣምላኽና ብመላእክቲ ትምስገንን ትውደስን ናብ ቅዱስ ማደርካ ዝኾነ ዳራሽ ክንኣቱ ዝዓደልካና ንስኻ ኢኻ ምስጋና ቅድስናኻ ንሃስብ ናይ ሰርክ ምስጋና ክንፍየልካ ንስኻ ናይ ኩልና ምሕፅንታን ልማንን ተቐበል ሰማይ ምስጢርካ ነሰውዕል ሰናይ ጨና መኣዛ ብእምነት ሃበና ንኩልና ብዘይምጭነቕ ብዘይስረትን ብዘይመዕንቀፍን ሓሉ ነገርና ከም ምንድልሃት ንዒንትና ድማ ካብ ንብዓት ነፍስና ካብ ናይ ሓጢአት መታድሕን ጸሎት ኩለምቶም ካብ ፍጥረት ዓለም ዘስመርኻ ምስ ሰንበኣኻ ዝድሓነ ሓውሰና ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለሙን ኩሉ ሰዓት ንዘለዓለም ዓለም ኣሜን። ይእዜኒ ወዘፈኒ ወለዓለመ ዓለም በእንተ ሥላሴከ እግዚኦ ተሳህል በእንተ ሥላሴከ እግዚኦ ተሳህል በእንተ ሥላሴከ እግዚኦ ተሳህል በእንተ ህላዌከ እግዚኦ ተሳህል በእንተ ርደትከ እግዚኦ ተሳህል በእንተ ልደትከ እግዚኦ ተሳህል በእንተ ማይጸና ሆረከ እግዚኦ ተሳህል በእንተ አይዳዊሃ ተገሰሳከ እግዚኦ ተሳህል በእንተ አብራኪሃ ጠፋከ እግዚኦ ተሳህል በእንተ አጥባጢሃ ሰና እግዚኦ ተሳህል በእንተ ከናፍሪሃ እግዚኦ ተሳህል በእንተ ዘባና እግዚኦ ተሳህል በእንተ አይጋሪሃ ምስሌከ እግዚኦ ተሳህል በእንተ እዝረት እግዚኦ ተሳህል በእንተ
እግዚኦ ተሳሃለ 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 ተሳሃለ እግዚኦ መሐረነ እግዚኦ መሐረነ እግዚኦ ተሳሃለ ተሳሃለ እግዚኦ መሐረነ እግዚኦ መሐረነ ተሳሃለ ተሳሃለ እግዚኦ መሐረነ እግዚኦ መሐረነ ተሳሃለ ዘወረድከ እምሰማይ ስምዓነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ አምላክነ ወመድኃኒነ ክርስቶስ ወረድከ እምሰማይ ስምዓነ አምላክነ ወመድኃኒነ ዘወረድከ ቅድስት ድንግል በእንቲአነ ክርስቶስ
ስምዓነ አምላክነ ወመድኃኒነ ዘሰከብከ ውስተ ጎል በእንቲአነ ክርስቶስ ስምዓነ አምላክነ ወመድኃኒነ ዘተከደንከ ቆጽለ በለስ ኮን በእንቲአነ ክርስቶስ ስምዓነ አምላክነ ወመድኃኒነ ዘተምህርከ ከመ ሕፃን በእንቲአነ ክርስቶስ ስምዓነ አምላክነ ወመድኃኒነ ዘታዘዝከ ከመ ገብር በእንቲአነ ክርስቶስ ስምዓነ አምላክነ ወመድኃኒነ ዘጾምከ 40 መዓልተ ወ40 ሌሊተ በእንቲአነ ክርስቶስ ስምዓነ አምላክነ ወመድኃኒነ ዘሃረይከ ሐዋርያተ በእንቲአነ ክርስቶስ ስምዓነ አምላክነ ወመድኃኒነ ዘመሃርከ ቃለ ወንጌል በእንቲአነ ስምዓነ አምላክነ ወመድኃኒነ
አነ አምላክነ ወመድኃኒነ ዘሰሃቦከ ከመ በግዕ በእንቲአነ ክርስቶስ አነ አምላክነ ወመድኃኒነ ዘአቀሙከ ውስተ አውድ በእንቲአነ ክርስቶስ ስምዐነ አምላክነ ወመድኃኒነ ዘሰለሙከ ክዳነከ በእንቲአነ ክርስቶስ ስምዐነ አምላክነ ወመድኃኒነ ዘአልበሱከ ከለሜዳ ዘለይ በእንቲአነ ወመድኃኒነ ክርስቶስ አነ አምላክነ ወመድኃኒነ ዘአስተኬጸሎከ አክሊለ ጾርክ በእንቲአነ ክርስቶስ ስምዐነ አምላክነ ወመድኃኒነ ዘሰቀሉከ ዲበ ኢከ በእንቲአነ ክርስቶስ አነ አምላክነ ወመድኃኒነ ዘአስተዩከ ቢአዘ ምስላ ሞት በእንቲአነ ክርስቶስ አነ አምላክነ ወመድኃኒነ
ስምከ ሞተ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘአውሃዝከ ደመ ወማየ በእንቲአነ ኦ ክርስቶስ አነ አምላክነ ወመድኃኒነ ኦ ዘገነዙከ ዮሴፍ ወኒቆዲሞስ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘተንሣእከ መሳልስት ዕለት በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘፈኖከ መንፈሰከ በእንቲአነ አምላክ ኦ ክርስቶስ ዳግመ በስብ ስማነ አምላክነ ወመድኃኒነ ኦ ዘትቤን ሕያዋነ ወሙታነ በእንቲአነ ኦ ክርስቶስ ሆሙ ለኩሎሙ ስማነ አምላክነ ወመድኃኒነ ኦ ተስፋሆሙ ለኩሎሙ አጽናፈ ምድር አምላክ ወመድኃኒነ ኦ ክርስቶስ ተስፋሆሙ ለኩሎሙ ስማነ አምላክነ ወመድኃኒነ ኦ ወካዕበ
سلونا فاض نقص لا تنبروا تنسوا ولا ترموا معوسوا مريم فقال سبحات صور أمردنجر ليو ቅድስት ድንግል መርዓተ አብ ወእመ በግዕ አንቲ ማርያም ብሩክቲ ማርያም ሰናይተ أنت ማርያም ወብሩክ ዘርየከስቺ መድኃኒየ ኩሉ ዓለም نعم ሄሎ ኦ እግዚአብሔር አብ ኀዝየ ኩሉ መሐረነ ኦ ወልድ ዋሕድ ኢየሱስ ክርስቶስ ተሳሃለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ ኃጣውኢነ ወለጻድቃን እሰ ምግባሮሙ ትምህሮሙ ለነሰ ምግባረ ሰናይ ለመሃርከነ ወተአሚረ እሰመይ ማህደረ ሃሌሉያ ሃሌሉያ መሐረነ
ቅዱስ መሐሪ ተዘከረነ በሳይከ ሃሌሉያ ሃሌሉያ ለከ ንፌኑ ስብሐተ ወለከ ናዕርግ አኮቴተ ክርስቶስ ወልደ እግዚአብሔር ወመድኃኒነ በብዝኃ ምሕረትከ ወፈኑ ሳይለከ ላዕሌነ ውእቱ ሳይል ወተሳለለነ ኢታጥፋነ ተዘኪረከ ዘትካል እስመ መሐሪ አንተ ይፄውኡከ በጽድቅ ከሃሊ ዘውስተ አድኅኖ ዘውስተ አድኅኖ ንሳሎ ለአብ እስመ አብ ያክል ለዘሳሎ ስብሐት ሎቱ ይደሉ ሃሌሉያ ሃሌሉያ መኑ ተስፋዬ እግዚአብሔር አበ አምላከከ ምሕረት
ስብሐት ኩሉ ምግባር እኩይ አድህና ለነፍስየ መሐፅን ነፍስየ መሐፅን ነፍስየ መሐፅን ነፍስየ አበ አምላከ ምህረት አበ ንጉሰ ስብሐት እግዚእ ወአምላክየ ኩሉ ምግባር እኩይ አድህና ለነፍስየ ንሳሎ ናስተምሮ ንሳሎ ዘይክል ኩሎ ዋልቦ ዘይሳኖ ናብየከ ተማይፀነ አምላከ ነዳያን ናዛዜ ህዙናን ዘይክል ኩሎ ዋልቦ ዘይሳኖ ናብየከ ተማይፀነ امسارك اسكنك وبك كما عاقبتنا امناك اسكسرك كبنا اكزيو امسارك اسكنك
أكن أبانك امسارك اسكنك تسالك እግዚኦ ምድርከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማይኮ ጸሎቶ ስእለቶ ለዕዝራ ተወከፈ ምህላነ ሰላመከ ሀበነ ዋይከደነ ይትርሃቅ አለነጆ የአብሔር ወጸሊ በኢአነ አረድዎ ወገመድዎ ወዘረው ስጋሁ ከማሐመድ ወወሰድዎ ሰብአ ነገሥት ረገጸ ምድረ አንስአ ሙታነ አባ ጊዮርጊስ በሰላም አደወ መንግሥተ ክብር ወረሰ አርየነ እግዚኦ ሳሂለከ ሃሌሉያ ማይደረ ሰላምነ ቅድስት ደብተራ እሞሙ ለሰማይት ወእህቶሙ ለመላእክት ወንስግድ ኩልነ ሀበ ማርያም ባርከኒ አባ እንሳእ በረከተከ በእንተ ሰላማ የቅድስት ክርስቲያን አባ ባርከኒ እንሳእ በረከተከ መላከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ ጸሎተነ እስመ መንበሩ ለንጉሥ አብይ ገብርኤል አብሰራ ማርያም ወይቤላ ትወልድ ወልደ ወይስ የተያዕቆብ ለዓለም አልቦ ማይለቅት ለሰላም አብየ እንቴ አየ ሰናይት ርግብየ ማዛ አፉሃ
كما كل وكل نجرا بسلام العالم والعالم عالم هاليلويا سلام أب وسلام ولد وسلام بس قدوس يهالو كليكم العالم والعالم عالم هاليلويا سلام أب وسلام ولد وسلام منفس قدوس يالو معي كليكم العالم والعالم عالم هاليلويا سلام أب سلام ولد وسلام منفس قدوس هالو كليكم نؤنس ذاتي ونتاسيباتي ساقيتي انقلناتي هاكليتي ذاتي كتم لحواريات أمم لسمايت وهتم لملك آتي يدلو كبر أملكو أمدر وبسمايات تبعا وبكلايات عالم عالم سلام وولد ومنفس وفقر لእግዚእትنا በሰመስቀሉ ሀብተ ረድኤቱ ወትረይታ ከምን እክሙ
በእንተ ሩፋኤል መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
እግዚኦ መሐረነ ክርስቶስ ወልድ ሃሌሉያ ማርያም ለለሳቶ ተግባር እደዊሁ ለወልድኪ ንድፋ በከንቱ ኩሎ መዓልተ ኩሎ ሌሊተ ብዙኃት ኃጢአት ተገበርነ በእንተ ማርያም እግዚኦ አውርድ ምሕረትከ በላይ እግዚኦ አቁርብ መዓተከ እምኔነ እግዚኦ ቀቦሙ ለኩሎሙ ሕዝበከ እግዚኦ አይርህ አታግርቲከ ወአእማቲከ ኩሎሙ እግዚኦ ቀቦ ርእሰ ሊቃነ ጳጳሳትነ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ኣብካና ዕድመ ድማ ንጾም ንጸሎት ንንስሓ ንቁርባን ንሰማያዊ ነገር ሰናይ ግብሪ ክንሓስበሉ ስክሓግዘና ደስ እግዚአብሔር ኣምላኽና ጾምና ጸሎትና ህልላና ድማ ተቐበለልና ወደ ተወሳኢናኻ ብርሃነ ትንሣኤኻ ድማ ብሰላም ኣብፅሓና ደስ እግዚአብሔር ኣምላኽና ጾም እዚ መንፈስ እንሕይለሉ መገድና ዝቐንዓሉ ህይወትና ዝልውጠሉ ተረፈና ነማልኣሉ ናብ ሰማይ ንጥምተሉ ግበረልና ካብ ልምድን ባህልና ውፂኻ መንፈስካ ተመሪሕና ብእምነት ተመሊእና ነጾም ዝኽንጸመሞ ምድራዊ በረኸትን ሰማያዊ ህይወትን ክንረኽበሉ ስክሓግዘና ቅዱስ እግዚአብሔር ኣምላኽና ንዓለም ሰላም እዛ ዘለና የሃገር ሰላም ሃገርና ንህዝብና ንጎራብትና መንጎና ንኣብያተ ክርስቲያናትና ሰላም ሃበና ኣብ ጭንቅ መከራ ዘለዎ ምስተሮ ፍጠረሎም ዝዓረፉ መንግስትኻ ውርሰልና ነብሳተ ኣግብርቲ ካይማትከ ገብረ ህይወት ወለተ ሚካኤል ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለው ፃናና ዓልና ፀሚኦም ዘለው ንስዓልና ጋብ ነፍሱ ተኣስሩ ትሓልና ፋሕ ዝበለ ኣክበልና ደስ እግዚአብሔር ኣምላኽና ኩሎም ወሊድና ንዕብዮም ዘለና ኣወዳቶም ኣወልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ዝወፈሩ ድሓን የእትወልና ዝገሹ ድማ ድሓን መለሰልና ነዚ ኣብ ሃገርናን ከባቢናን ዘሎ ውግእን ወረ ውግእን ድማ እግዚአብሔር ኣምላኽና ኣቁረልና ሰላም ሃበና ይኣኽለኩም በለና ናይ ኣዴና ቅድስት ድንግል ማርያም ኣማላድነት ናይ መላእኽቲ ተራዳእነት ናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና ከምቲ ሃዋርያት ዝምሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓለፍና ኣጥፋድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለምና ትካይማኒ ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ነክሎ ድናኸ ድንግል ጋሁን ድንግል እግዚአብሔር ጽባኦት ጎይታ ሰራዊት ሰላም ነክሎ ስኺ ካብ ኣንስቲ ብርክቲ ኢኺ ፍረከርሶም ርኽዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን
كنا سلوس قدوس ጸጋ ዝተመላኸ ድንግል ማርያም ደስ ይበልኪ ደስ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ናብ ፍቁር ወድኺ ጸልይና ለምንልና ኃጢአትና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለመን ኩሉ ሰዓት ንዘለዓለም አለ ተሳሃለን ለኩልከሙ ወጎይታና እግዚአብሔር ኢየሱስ ክርስቶስ ቅዱሳን ደቀ መዛሙርትኻን ንንጹሐን ሐዋርያትካ ነዚ ንስኻትኩም ትሪኦ ዘለኹም ኩሉ ብዙሓት ነቢያትን ጻድቃን ደለጊና ካይረአዩ እዚ ንስኻትኩም ሰምዑ ዘለኹም ክሰምዑ ደለጊና ካይሰሙናታትኩም ግና ርእያ ዘሎ ዓይንትኩም ሰምዓ ዘሎ ኣዛንኩም ጻትዮን ዘልካ ምንዓና እውን ከማዕታቶም ቃል ቅዱስ ወንጌልካ ክንሰምዕን ክንሰርሕ ምጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ሰሚዐ ወንጌል ብርሃን በራእያን በውስተ ጽልመት ማሪ ወመስተሳይል እግዚአብሔር ወጻድቅ አምላክ ብርሃን ተራድአን በውስተ ጽልመት ሀሬ ወመስተሳይል ወጻድቅ አምላክ ደረቀ ብርሃን ተራድአን በውስተ ጽልመት መሐሪ ወመስተሳይል
እግዚአብሔር ወጻድቅ አምላክነ ብርሃን ተራድአነ ውስተ ጽልመት አርዕ ወመስተሳይለ እግዚአብሔር ወጻድቅ አምላክነ እግዚአብሔር ወጻድቅ አምላክነ ሆያ ሆሙ አጽም ቅዱስ ዜና ኢየሱስ ክርስቶስ ስብሐት ለከ ክርስቶስ እግዚእየ ወአምላክየ ኩሎ
خمسة السماء ما مدريخون الذي كيرانا لما هبنا احنا نتبدلنا ودلون كم زحدقنا له بدلنا نعوسنا نحدقنا والغفار احنا ننبرنا فتنيت اتونا هايل كبر زلالم نتقايم آمين وبزت يا مريم قدوس جبريل ملا سلامتا سلام لك له دحلنا خي دنقل خي بسقاخو دنقل خي أدك جابير ويدا سراوي سلام لك الله سخي غابنستي برخي رغرسخون برخي وملت سقا جابير بساخيو وفسي دسي بالكي حدياتنا سريلنا نفقر ودخي يسوس كريستوس انتنا حرت لمنلنا امين سمايات قريب اللامو امنون تنسحون ወንጌል ማቴዎስ ምዕራፍ 16 ካብ ቁጽሪ 17 ክሳብ 25 ተቀዳመይቲ መዓልቲ በዓል ቅጫ እቶም ደቀ መዛሙርት ናብ ኢየሱስ መጽዮም ገንሸል ፋሲጋ ክትበልዕሲ አበይ ከነዳልወልካ ትደሊ በልዎ ንሱ ድማ በለ ናብ ከተማ ናብ እከለ ኪድሞ ግዜ ቀረበት ምስ ደቀ መዛሙርተይ ከዓ ፋሲጋ አባኻ ከፋስግ ይብላሎ መምህር በልዎ ከም ደቀ መዛሙርት ድማ ኢየሱስ ከም ዝኣዘዞም ገበሩ ገንሸል ፋሲጋውን አዳለው ምስ መሰየ ምስቶም 12 ደቀ መዛሙርቱ ኣብ ማዕዲ ተቐመጠ በልዑ ከለው ከዓ ካባኻትኩም ሓደ ከም ዘትሕዘኒ ብሓቂ ይብለኩም ኣለኹ በሎም ንሳቶም ከዓ ብዙሕ ጓሃዩ በሓደ እውን ጎይታይ ኣነ ዶኾን ኸውን ክብሉ ጀመሩ እሊሱ በሎም እቲ ኢዱ ምሳይ ኣብ ጻሕሊ ዝጠልቕ ንሱ እዩ ዘትሕዘኒ ወዲ ሰብሲ ከም ተጻሕፈሉ ይኸይድ ግና ኸነት ወዲ ሰብ ብኡ ዝተሓዝ ሰብኣይ ወይልኡ እቲ ሰብኣይትስ እንተዘይውለድ መሐሾ ነይሩ እቲ ዘትሓዶ ይሁዳ ድማ መምህር ኣነ ዶኾን እየ ኢሉ መለሰ ንስ ከዓ ንስኻ እኳ በልካ በሎ ሰማይን ምድርን ክሓልፍ እዩ ኣለይ ግናይ ክሓልፍን ይበለክ ርሰን ደቀ መዛሙርቱ ንኣምን ቃል ቅዱስ መጽሐፈ ኪዳን ዘነገሮሙ እግዚእነ አምላክነ ወዳነ ኢየሱስ ክርስቶስ እምድረትን ሳይሆ እምታንም ቅድመ እርገቱ ሰማይ በረከተ ጸጋሁ ሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ዶስ እግዚአብሔር ቅዱስ ኃያል ቅዱስ ቅዱስ ኃያል
عقاب ألبابنا علبنا نزبرا خالنا علمات حلنا نحرق بنات كايم رز خلل كنا نسخاخا نتنتفاتو في نايت السمس كلو دهاد حنكايو زي تفك عدس كابت زاد كار ما ستتات نتتفر الخيب ما تودخون تبجي خيو قويتا من تزين احنا بارت كان مسجنك كالون
ጎይታ ንውድሰካ ኣለና ሊቃነ መላእክቲ ብዘይቋር ምስጋና ማህሌት ኩሉ ሰዓት ዘመስግኑኻ ጎይታ ዘኣጋእስቲ ብኣኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምክርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣሉ ዝኾነ እወት ባህር ሰብ ንምድሓን ስጋት ተገልፀ ቃል ካባሩታት እያት ሓራ ዘውፃና ወድኻን ፍቁርካን ጎይታና ኢየሱስ ክርስቶስ ስለዚ ጎይታ ንሕና በረትካ ንውድሰካ ኣሎና معمق لبنا نسال ساقزي وداسي نقربلك لنا نفس تعتازري يچنق من فيشل زي بلنتهم تسد زقبل من زر دمنتهم رغرق حتيات وحيتهم ساقي مدحني نتم يا زحل نكفعز وقللهم ارك منان صاركان زمسكر لهم نمسح المدريام بصدق نزصوع وسماي لما بلات كدان زغتا ما زالنا تامرام كان امنتهم غاي منفسن ابصغان حلن كتكون تخلوت كريستيان كون مرازب وغويتا كعربنا كل ساعنا خلنا ودسنا بو امثال منقص قابل باتنا نمسلالنا فاخان بقر ودخان غويتانا يسوم بمسغانان صنعتن زلكان زل عالم عالم تبتولك سبحان العالم آمين سبحات الآب لزانك عنا أم كبدنوا دلو سبحات لولفوس أن صنعهما دلو سبحات لمنفس قدوس لزهوس أن أم عارف أمين يولو ملائكة السماء كانوا قالوا أماني أرسموا مريم ولادي لمننا رأى أملاك محرن ربها أملاك ربللنا قمنا فتنا كان سبعين آدم قبللنا قبل كادم مع الزقر أتخلنا قبل كازر إيه أبي مان كازقم برلنا رسق جابير أملاكنا ودتوساينا برهانة نسأخذ ما بسلامة بصحنا نعالم سلام نزازلنا يهجر سلام نهجرنا نهزبنا قرابتنا أما نقول دما سلام حبنا قدس እግዚአብሔር أملاخنا حبكنا عدم دما سماو نجر كنحس منفس كن عبيلو فرهاي ما نوت فرا منفس قدس كن فريلو حجزنا الكا فرادينا زي كنا سنتايد أمل ضقينا كون حجزنا نفساتا أقبرتك أيماتك قبر هيوات ولا ميكائيل نفس كلهم سماعتات إرترانا نفس عرفتها بلنا أبحزن زلو دما أنا علنا أنا دما እግዚአብሔር أملاخنا حلفتن موتني نامو وموت قدم مصوعنا قبعنا خنقبر مسخاخنا للي عزت كنا خنفصم مسخ حجزنا كمتنا حواري الزمهار كاي ما بسمايات تنبر ربنا ندولنا نصوع كلنا سمكا يقدس منغستها تمصا فادكام تاب سمايكم دما مدريكم يعلات انجرانا لما هبلنا نحنا نزبدلنا بدلكم زحدقنا لهم بدلنا ابسانا نحدقلنا كفادلنا نمبر فتنا يتتون منقستن حيلن كبرن نزل عالمنا كايمو امين ووزت يا مريم بناي قدس جبريل من السلام تعالى السلام لك لنا خير دنقلي خير سقاخو دنقلي خير لي جابير صوات قويتا سراوي السلام لك تخي كاب ان السبرقتي غي فركرسكم برغي وملئت تصقا جابير مساخي وفست دس بلكي حتياتنا خسر يلنا نفت ودخ يسوع كريستوس منتانا محرت لمن لنا امين
بسم آب وولد ومنفس قدوس أهادو أملاك أمين. ما يوعيلكم ما يمسيكم ما يكأنيكم كلكم أبتفال ليبوتاخنكم أبرحقون كربان مسانا نزنا يسركي صلوة مهللا عبيركم نازم سخم أبوتاتن أديتاتن أحواتن حاتن كما يكأنيكم سلام እግዚአብሔር أملاخنا نعخاتكم يخون እግዚአብሔር أملاخنا فناي فقادو خوينو أنت غي حلفنا أنت غي كفلنا أبعد منا إذا معلت زيان إذا سعد زيان توسخنا نتازهبنا ساعة معلت دما أبزز لنا يخوينا المسقانا النكح نصلات النكح زي أبيهر حيلي سلزهبنا كبرن مسقانان نعو يخون زبصحنا يصلات كل دما اجزي أبيهر أملاخنا سميعو التونا تملس ودعتنا تتسبق دما يقبرلنا أقدم أبيلنا وانجيل ماتيوس راف أسران شدشتن أب أسرع عسرت شوعته ساب أسران حمشن أنبيبنا نيرنا من البعد دنقلكم زعتكم كي تهلو مليسة كم ببائي فتا قداميت معالتي بعلق إجا توم دك أما زامرتو ناب إيسوس متيوم كينشل فاسقاخ تبلعسي أبي كان الدالو الكاتل اللي خابلوه نسد ما بلي ناب كتما ناب اكالخي دمو زيك أربت دك أما زامرتي كافاسقا أباخا خفاسق يبلع اللو ممهر بلوه كم دك أما زامرتو دما إيسوس كم زعززهم قبرو كينشل فاسقا ونادالو اسمسي مستم عسرتو كلتا دك أما زامرتو أما أدي تغمته والعو خلو خاء كبخاتكم حدا خمزة حزني حق بلكم على خبلم الساتم كاء زحقوا هايو بحدون ويتاي أنا دخن خون كبلو جمرو ألي سبلم تي إيدو مساي أبصحلي تتألق نص يوزات حزني ودي سابسي كم تتصحف له يخيد كنا خيانة ودي سابقو تتحسب أي ويلقو اتساب أيتس انت زي ولاد محشنرو اتزات حزو يهودا دما ممهر أنا دخون إلو ملسة السخاء بلكا بلو تماين مدرين كحل فيو علي قنا أي كحلفني بلا كرسندك أما زامرتو كم فقار جابير أملاخنا مبار الحج مزار بيت عرقسنا كم قصر عسران 4 كناخي يتودي سبقو زتحسب أيسي ويلقو التبل تكون أيامه جابير أملاخنا أباي حديرو نعاي نعاهم زخون مقدنا زقنع يوتنا زلوت قالوا كمهرنا أبصلتكم ذكرني كلنا نسمع دما أي منفس أأذاننا يا بير أملاخنا كخفتلنا دما سناي فقادو يخونالنا فتا قداميتي معالتي بعلق إجا تمدك أما زامرتنا بإيسوس متيوم ينشل فاسقا تبلعسي أبي كان الدالو والكا تدلل لخا بلوو زمد لاوزي نتي فاسقا أوريت خنياتو نتناي أوريت فتصيم إيو أملاخنا نتناي حدش كدان مسوعتي إذي صباح زسك السقائيو إذي صباح زفسس دمائلو تدالوي أمو نتي فاسقا أوريت إيو أبي كندالو والكا مسبلوو قويتا دما نابتا ختما خيدو
እከለ ዝበሃል ሰብኣይ ኣሎ ግዜ ቀሪቢ እሞ ምስ ደቀ መዛሙርተይ ፋሲጋ ከፋስግ ይብል ኣሎ መምህር በልዎ ኢሉ እንዳመን ከኣትዉ ምዃኖም ኣብቲ ከተማ እቲ ሰብ ውን መን ምዃኑ ሓቢሩ ምስ መፈለጡ እዩ ልኢኽዎም ምኽንያቱ ጎይታ ክልእኽ ከሎ ኩሉ ሓበሬታ ኩሉ ድማ ዘየጋጊ ምልክት ገይሩ እዩ ዝልእኸካ እቶም ደቀ መዛሙርቱ ድማ ናብታ ዝበሎም ከተማ ኣትዮም ናብታ ዝበሎም ቤት ኣትዮም ድማ ብዓሰርተ ክልቲኦም ገንሸል ፋሲጋ ኣዳልዮም ድማ ጎይታ ድማ ምስ ደቀ መዛሙርቱ ምስቶም 12 ምስ ተቐመጠ ኣብቲ መኣዲ እንታይ ይበሎም እዩ ዝብለና ክበልዑ ከለዉ ከዓ ካባኻትኩም ሓደ ዘትሕዘኒ ብሓቂ እብለኩም ኣለኹ ኣብዚ ከምዚ የድሕነን ንሳቶም ድማ እንታይ ኮኑ እቶም ጉሃዩ በብሓደ ድማ ትኽፍክፍ ኢልዎም ጎይታይ ኣነ ደኸውን ድማ ክብሉ ጀመሩ ግን እቶም እንታይ ገበሩ ጉሃዩ መሊሱ ድማ ምልክት እንታይ ይህቦም ኣሎ እቲ ምሳይ ኢዱ ኣብ ጻሕሊ ዘጥልቕ ንሱ እዩ ዘትሕዘኒ ምስ በለ ናብ ኣርእስትና ክንመጽእ ወዲ ሰብሲ ከምቲ ተጻሕፈሉ ይኸይድ ግናኸ እቲ ወዲ ሰብ ብኡ ዝተሓሰብ ኣይ ወይልኡ እቲ ሰብኣይትስ እንተዘይውለድ መሐሾ ምክንያቱ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ሰማያዊ ክብሩ ኣብ ላዕላይ ሰማይ ናብ ምድሪ ክመጽእ ከሎ ዓብኡ ክኸይድ በፂሑ ክምለስ ርኢና እውን ክኸይድ ኣይኮነን መጺኡ ወዲ ሰብሲ ከምቲ ተጻሕፈሉ ይኸይድ ጎይታ እቲ ናብዚ ዘምጽኦ ኩሉ እቲ ነቢያት ተነበይዎ እቲ ነቢያት ተዛረብዎ እቲ ነቢያት ድማ ኣብ ርሑቕ ከሎ ቅድሚ ዓመታት ሕጆም ክኸውን ኢሎም እተነበይዎን ዝጸሓፍዎን ከምቲ ተጻሕፎ እቲ ወዲ ሰብሲ ከምኡ ኸይድ እዩ ወዲ ሰብ ዝብሎ ዘሎ መን እዩ ጎይታ ንባዕሉ እዩ ግናኸ ነቲ ወዲ ሰብ ብኡ ዝተሓሰብ ኣይግና ወይልኡ እቲ ሰብኣይትሲ እንተዘይውለድ መሐሾ መዕንቀፊ ከይመፀ ኣይተርፍን እሞ እቲ ብሰሩ መዕንቀፊ ዝመፅእሲ ወይልኡ ዝብል ቃል እውን ፅሑፍ ኣሎ ኣቦታት ኣዴታት ኣሕዋት ኣሓት ኣብ ይሕሊፍካ መሃብ ዘሎ ፍርዲ ከቢድ ምዃኑ ጎይታ ባዕሉ ይነግረና ኣሎ ደምውን ንንጹሓት ሰባት ደምውን ገበኒ ዘይብሎም ሰባት ከም ገበነኛታት ጌርካ ይሕሊፍካ ናይ መሃብ ኣብ ዓለምና ሒዞ ልክዕ ንክርስቶስ ይሕሊፍካ ከም መሃብ ምኽንያቱ ሰብ ክቡር እዩ ዋጋና ተፈሊጥና ተኸፍለልና ዋጋ ተተረዲእና እና ናይ መኒና እንተደኣልና ናይቲ ዋጋ ዝኸፈለልና ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኢና ሐዋርያ ጳውሎስ ክዛረበና ከሎ
قدماي قرنطوس راف 6 اب قصر 19 كساب 10 ناي رؤسكم كم زيكونكم واغا خم تعدكم دو اي تفلطون اخم بعر لومي نتي كريستوس زمتلو نتو كريستوس واغا زخفللو نتو كريستوس دمو افسيسو دما بجاز خونلو يحلفنا انت هبنا عنقفات انت خوينا ويلنا كريستوس يحلفنا خم ذهبنا لكريستوس دما خم زتحازنا ايو مخنياتو كريستوس واغاز خفل الله نفسي كريستوس بجاز حلف الله نفسي كريستوس دما دمو زفسس الله نفس انت كبرتي فمت انتي كبر واغاز تخفل الله نفستي ادما كبرتي يا ابوتات اديتات احوات حات امي معنقفتي خينهلو دمي نصحات يحلفنا نهب كينهلو دم دما غبن زي بلم كم غبنኛታት ናብ حيالات ናብ ምድራውያን ሰበስልጣን يحلفنا نهب كينهلو እንጠንቃቅ ይገባል ወዲ ሰብሲ ከም ተጻሕፈሉ ከይዲ ግናኸ ነቲ ወዲ ሰብ ብኡ ዝተሓሰብ ኣይግና ወይልኡ እቲ ሰብ እትሲ እንተ ዘይውለድ ከቢድ መጠንቀቕታ እዩ ከቢድ ቃል እዩ መፍርሕ ቃል እዩ ሎሚ ኣነን ንስኻትኩምን ብክርስቶስ ክንረኽቦ ይንኽእልን ኢና እቶም ብስም መልክዑ ዝተፈጠርና እቶም ካብ ሰማያት ወሪዱ ዋጋ ዝኸፈለልና ደሙ ዘፍሰሰልና ጋና ስጉኡ ዝቆረሰልና عمنا حدنا يحلف كما مهاب تليقنا بكرسوس يحلفنا خم ذهبنا يئو انت عرب سقلتنا الى مغلطة شحمت فمقو مالات وريا باولوس افسب رميم الاختو راف 4 وطلع 25 انت عايز بلنا نسو بسر حطياتنا موته نسو بسر حطياتنا بجاتو هبه لا صدقناون رنا املاخ يكون نتي بسر حطياتنا بجاز حلفلنا نتي سلا صدقنا دما نمسعرو زتنسالنا نموز سعرلنا نذكر انت دع خوينا بجان خلقت نحلف زي كل الناس نحنا إنا نخالقوت بجا النحل أمو إذا زمن زسي انتا يكون مسلخو بجا دو نحلف علنا بجا نحلف علنا نسبدو بزي قبنهم نخسس علنا ولا نحنا كمي إنا زلنا أمو إذا زمن زي حليف كاناي مهاب إذا زمان زي أحلفك زي قبنم نسب متكع يزلمو كنت انكاق قبعنا نتي بسر حطياتنا بجاز توهبه نتي نصدقنا ونزتن سئ نعقو كنت ولا كوانتهم يحلفنا انهبم نساتهم حنات زي فديو على أملاخ انت يزبلنا أنا مفداي ناباي ناي سبحنا مفداي نشتاء تسفع غيو تسفعك تدفع غيو دفعك ايزي ابيهر حنا مفداي قنا كبي ابتينا ايزي ابيهر حنا مفداي زوص عنا ولا حدا يلن امو ناخي نتود سب بؤوز التحسب ايسي ويلو اما زمور داويت مزمور 40 حدا وصرت الشعات خمز بلنا هو اتزعمنو انجراي زبل فتاويي
እኳ ተኾናኡ አልዓለል ቅዱስ ዳዊት ከም ትንቢት ዝዛረቦ ዘሎ ስለመን ዝዛረብ ዘሎ ስለ ጎይታ ስለቲ ኣብ ዘመኑን ኣብ ምድሪ ዘይነበረ ጎይታ ስለቲ ብድሕሪኡ ድሕሪ 700 ዓመት ጸኒሑ ዝመጽእ ጎይታ ትልዩ ቅዱስ ዳዊት እዚ ቃል እዚ ዝንበዮ ዘሎ እቲ ዝእመኖ እንገራይ ዝበልዐ ፈታዊየ እኳ ሸኾናኡ እንታይ ግበረኒ አልዓለለ ንጎይታ ሕሊፉ ዝሃበ እኮ 3 ዓመት ለይትን መዓልትን ብኽዳን ከይሓሰበ ብመግቢ ከይሓሰበ ኩሉ ነገር ከይተሻቐለ ጎይታ ብዝወዓሎ እናወዓለ ጎይታ ብዝሓደሮ እናሓደረ ሙታት ክትንስኡ እናረአየ አንካሳት ክጎዩ እናረአየ ለምጻማት ክነጽሑ እናረአየ ብሓሙሽተ ጎጎን ብኽልተ ዓሳን ድማ 5,000 ሓፂቡ ተረፍ ድማ 12 መሶብ ከልዑ ከሎ ከልዕሉ ከለዉ ዝረአየ እኮ ይኖር እወ እቲ ዝእመኖ እንገራይ ዝበልዐ ፈታዊየ እኳ ሸኾናኡ አልዓለለይ ሎሚ ጽቡቕ ዝገበርናሎም ሕማቕ ክፈዲና ከለዉ ሰናይ ዝገበርናሎም እከይ ክፈዲና ከለዉ ክንግረም የብልና ምኽንያቱ እቲ ሰናይ ዝገበረ ጎይታ እንታይ ረኸበ እከይ ረኸበ ፈደይኒ እችተ ህየንተ ሰናይ ኣብ ክንዲ ሰናይ ዝገበርኩሲ እንታይ ፈደይኒ እከይ ፈደይኒ እሞ ንሕና እከይ ክንገብር ከይንርከብ ንሕና ሕሊፍና ንህብ ከይንርከብ እምበር እከይ ተገበሩና ይሕሊፎም ተሃቡና ትበጃና ዝሓለፈ ጎይታ ወዲቕና ኣይንተርፍን ኢና እሱ እንታይ ገብረና እዩ ልዕል ከምቲ ሐዋርያ ጳውሎስ ፍቕረታ ሐዋርያ ጴጥሮስ ኣብ ቀዳማይ መልእክቱ ምዕራፍ 5 ቁጥሪ 6 እንታይ ዝብለና ኣብ ቅድምታ ጽንዕቲ ኢድ ኣምላኽ ትሕት እንተበልኩምሲ እሱ እንታይ ከብለኩም እዩ ልዕል ከብለኩም እዩ ክብርና ኣምላኽ ይኹን እሞ ኣቦታት ኣዴታት ኣሕዋት ኣሓት ግናኸ ነቲ ወዲ ሰብ ብኡ ዝተሓሰብ ኣይሲ ወይልኡ ሰብኣይትሲ እንተዘይውለድ መወዳእታ እቲ ሕሊፉ ዝሃበ እቲ የሕሊፉ ክህብ ኣብ ልቡ ተሓስብ ዝነበረ ኣቐዲሙ ክንደይ ከም ዝኽፈል ተወዓኢሉ ዝነበረ እቲ ዘትሕዞ ይሁዳ ድማ እንታይ በለ እዩ ዝብለና መምህር ኣነ ደኾን ይኸውን ኢሉ መለሰ ጎይታ ድማ ንስኻ እኳ በልካ በሎ ኣምሰሉ ምናልባት እቶም ምስኡ ዝነበሩ 11 ይፈልጥዎን ታግና ነቲ ዝፈልጦ ጎይታ ከምስልሲ ኣነ ደኾኒ ይኸውን ኢሉ ሓቲቱ ጎይታ ድማ እኳ በልካ ኣቦታት ኣዴታት ኣሕዋት ኣሓት እዚ ቃል እዚ ስለ ይሁዳ ኣይኮነን ተጻሒፉ ይሁዳ ኣብ ዘመኑ ገይርዎ ይሁዳ ድማ ተፈሪዱሉ እዩ ንሕና ኣብ ዘመንና ግና ስራሕ ይሁዳ ንሰርሕ ከይንህሉ ይሁዳ ናይ ዘመንና ኮይንና ከይንህሉ ደም ንጽሓት ነፍስስ ከይንህሉ ንክርስቶስ ዝመተሎም ንክርስቶስ በጃ ዝሓለፈሎም በጃ ሓሊፍና ንህብ ከይንህሉ ጥንቃቄ ግብ ነፍስና ክብርቲኣ ነፍስና ብዋጋ ዝተዓደገት እያ ናይ ርእስኩም ከም ዘይኮንኩም ብዋጋ ከም ተዓደግኩም ዶ ኣይትፈልጡን ንእመናይ ንእመን ንቀበሎ ኩሉ ህዝቢ ዓለም ደም ትንጹህ ከይሸል ኣምላኽ ክርስቶስ ፈሲስሉ እዩ ፈሲስለይ ኢሉ ተቐበለ ዘኽበረ ክድሕን እዩ
كم زي فسسلو واقع خم زي تغفللو تلل زبل دما مودعت ويو زخف امو جناخي نتود سب بوز التحاز سبعيسي ويلو اتسبعي اتس انت زي ولاد محشونه امو اذا قال زلمي امنا حد حدنا يحلفنا ونوهابلو امنا حد حدنا دماني ان كاسسلو امنا حد حدنا انه واقع قسلو امنا حد حدنا نبيت ما اسرتي يحلفنا انه وهابلو امنا حد حدنا دما كساع موت دفينا نسب ان حلفلو كيهلو كنتنقق وإلو تسبتسي انت زي ولاد محش اب كندي يحلفنا وهابتي تلاسم كرسوس يحلفهم كوبنا اي برخات اب كندي نسب معن قفت مخان نحنا سم كرسوس معن قفي خوننا خلو وسيت عصبي سيت سماوي هوتمو كم إلنا كنبر كم إلنا كنمالالس دما زي أبيهر نعين عهم إرداءنا أقوء يبزحلنا معنك أفي هم مخان يحلونا جناخي نتود سب بؤز التحسب أي جنا ويلو خالنا ندقف خالنا نمردع خالنا نزود لمملأ لعنبر نمعنك أف مخان نحليف كان مهاب نمدفع نمعمات كي نتقه اجزي أبيهر مودعتا كلنا اتسابتسي انت زي ولاد محشنرو زي كونسي نعو نايبوي بروخات زبل دمسي نسمع مأنتي لومي هاب قبر يهودا لومي هاب سرح يهودا لومي كاب تكبار يهودا نرحق نوصئ اجزي أبيهر نعاي نعهم يحجزنا سلخلو يا أبيهر أملاخنا مسجانا يبصحيو إن لكم سلت سمعهم مني أبتقبروا صلات اجزي أبيهر أملاخنا دما إن له يسمعهم سلخلو يا أبيهر أملاخنا مسجانا يبصحيو نفس بسماء أول ومنفس قدوس ومنفس قدوس مسقانا يخونو مدحاني كريستوس مدحاني كريستوس اسم قدوس اسمك بنصح لنا بنصح لنا أبزوريا مقدسك نركبالونا نركبالونا بدت بيتلهم تمكت يرانوس يرانوس ሃይማኖት ተዋህዶ ድሕነ ስጋ ነፍስ ድሕነ ስጋ ነፍስ እጃ ኩሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል አምላክ በጌ ፋሲካና በጌ ፋሲካና አቆይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ ብሰማይ ብምድሪ ንምጽናዕ ባዕልኻ ርዳእና ባዕልኻ ርዳእና በስካ ብምምላኽ ባርኽ ጉባኤና ባርኽ
ጉባኤና አብየይወት ጸጋ ዘንጸጋ ጸጋ ዘንጸጋ አሜን ሃሌሉያ አልፋ ወኦሜጋ አልፋ ወስምዓኒ ናብ ጸሎተይ ኣቕልብ ስቓይት ቀልቢ ንርዓተይ ወስምዓኒ ናብ ጸሎተይ ኣቕልብ ስቓይት ቀልቢ ንርዓተይ ደተኛ እየ ትሕቲ ጽላልካ ጋሻ ከምቶም ኣቦታተይ ኩሎም ስደተኛ እየ ትሕቲ ጽላልካ ጋሻ ከምቶም ኣቦታተይ ኩሎም ከምቲ ንዘኪዎስ ዓብደተይ ምጻኒ ብዓይኒ ምሕረት ተምተኒ ከምቲ ንዘኪዎስ ዓብደተይ ምጻኒ ብዓይኒ ምሕረት ተምተኒ እንተጠመትካዮ ኢየሱስ ኣብ መስቀሉ ትድሕኒኻ በቲ ቁስሉ እንተጠመትካዮ ኢየሱስ ኣብ መስቀሉ ትድሕኒኻ በቲ ቁስሉ ደሎ ንጐይታ ኣኖ ደሎ ንጐይታ እስተኣኖ የሎ ተኣኖ የልዎ ተኣኖ ደሎ ንጐይታ ተኣኖ ደሎ ንጐይታ ኣኖ የልዎ ተኣኖ የልዎ ተኣኖ የልዎ ንጐይታ ኣኖ ደሎ ንጐይታ ተኣኖ ደሎ ንጐይታ ተኣኖ የልዎ ተኣኖ የልዎ ተኣኖ የልዎ ንጐይታ ናብ ኣምላኽ የማዕቆባ ዳዊት የልዕል ናባኻ እማተይ ተንሲየ እድሜኻ ተደፊየ ኣምላኽ ኢኻምሁ ንጉስ ኢኻምሁ መንግሥተካ ነፍሰይ ናብ ኣምላኽ የማዕቆባ ዳዊት የልዕል ናባኻ እማተይ ተንሲየ እድሜኻ ተደፊየ ኣምላኽ ኢኻምሁ ኣምልኸካ ንጉስ ኢኻምሁ ሰካ ነፍሰይ ኣምላኽ የማዕቆባ የልዕል ናባኻ ካብ ምቕማጠይ ተንሲየ እድሜኻ ተደፊየ ኣምላኽ ኢኻምሁ ንጉስ ኢኻምሁ መንግሥተካ አሜን ተሎ ይዘም ቦተሎ ሓጎስና ብመዝሙር ከነመስግነካ ተጸበና ድማ ብጸሎት በእምነት ክንቀርበካ እምነት ወስኸን አሜን ቅዱስ እግዚአብሔር አምላኽና ሁሉ ዝብጻሕናዮ ጸሎት ተማህለልናዮ ምህለላ ንጾሞ ዘለና ጾም
أب قدميخا قبل قبرلنا آمين سخات تريئو سخات سمعو قبرلنا آمين سميعخا رئيخا تقبل كادما بنتاتنا لوط لنا آمين ودأتنا أصبق لنا آمين معا تقرلنا محرت أوردلنا كم محرت كامبر كم بزحاتياتنا أيتخيدنا آمين قدس الجابير أملاخنا كم عنك أفتي وخان دمه حلونا نسب فتنا نسب عنك أفتي نسب دمه يحلف كوهاب تغين خون الجابير أملاخنا نسخ حق زنا آمين ويلخم يزبل تقال مو إجابير أملاخنا أب كم زن كندح نسخ حق زنا أب كم بخزنح نسخ حق زنا آمين سلاماوش معلتو عيلكنا خان مسكنك سلاماوش ديت دم حضرنا نفس بارتك قبر هيوات ولا تمي كأننا نفس عرفتها بلنا وعلى أبونا أبراهام أبونا إسحاق أبونا يعقوب أنبرلنا آمين حزنانا صنان علنا إحنا دما موت مخنا فليتنا زي نبرت مخنا تردينا دما قبر زق إبقى نقبر سخ حق زنا تبى نازل لخا عدمنت عنان معلتن قانا خنا نقزفلو نبرز علم دي أخن أقبل زي كونس انتاي دقا بناي نجاركم قبرلو ناتكاخن كونلو مسحاخن للي الإنامو أم قالك خن نبر سخ حق زنا آمين أنا أبرانا تصبق لنا أنا أبرانا بزت تصبقوا مودعتنا دم تصبق إمه من بارنا كله نعخان خبري آمين بناي أدينا قدس رنقل مريم مالادنت بناي ملاك ترى دأنت بناي نبياتنا ورياتن صارك أن سمايتاتن صلوتاي تفلينا كم تنهوريات زمهر كاي مبسميات تنبر ربنا ولا نسوا أكلنا اسم كاي قدس من قصاتم صافقد كام تاب سمايكم دم مدريكم على تنجرانا لما حبنا نحن نزودلنا بدلمكم زحدقنا لهم بدلنا أمسانا عندنا وقفادنا نمبر فتنا يتتونا من قصنا حيلين كبر نزل علمنات كايم أمين وزيتي مريم بناي قدس جبريل ملاك سلام تا سلام لك له اللي ناخذ انقلي خي بسقاخون انقلي خي ودي جابير صوات كويتا سراوي سلام لك له سخيكا انس برختي خي فركرسكم برخي ومن تتصقا جابير مسخي وفست دس ولكي اتياتنا خسر لنا نفتو دخ يسكر سم انتنا قرت لمن لنا امين يفتح ويسري يكزينا املاك المران يسكر سس كان سريات قدم ساتي ابسا ولدو لبركساتي بران انتم ابي كانت وعيد يكونات قران سيرو صنات بسمكم ونفتانون صحنا يرسن يرسكون دلوان سمات زيو مهار النكسوس مال 10 تخلته زيو مهار النكسوس زيو مهار النكسوس زيو مهار النكسوس زيو مهار النكسوس مهار النكسوس مهار النكسوس زيو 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 مهار النكسوس زحلف محر النابز مصحلونا باب المنفس قدس وانت اجتنا مريم مهار النكسوس مال 10 تخلته بانت جنوا نكسوس بانت جنوا نكسوس بانت جنوا نكسوس بانت جنوا نكسوس بانت اجتنا مريم مهار نكسوس بانت اجتنا مريم نكسوس بانت اجتنا مريم مهار نكسوس بأنت أجزتنا مريم مهر نكسوس بأنت أجزتنا مريم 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 مهر نكسوس እግዚአብሔር ይቀበሎ ኣብ ሰማይ ይዕረግ ለኹሉ እግዚአብሔር ኣምላኽና ምስጋና ይብጽሐዮ ከምቲ ትማል ዝሓበርናዮ ናይ ኣቦና በሪሁን ገብረ ህይወት ኢልና ጸሎት ክንዝከሮ ጸናሕና صباح ساعة 8 فرقان كساب 10 فرقان فتحات فرق معلت دما اب فيرجينيا قبريو محمد ادم زلبسليو نادينا لتي ولا ميكائيل دما نقادام ايو كاب ساعة 10 كساب فرق معلتي ابتناي مدهاني عالم فايبر وصيو علمو عبريتا اقول لنا اتزد الله حجز كم إيمانان كم دك بيت كريستياننا كنقبر زقبعنا ونكل حبريتا أقول له زوم ناي بيت كريستياننا دما انت كم سلازخنا كم دليتنا خنمص سلازي نخيل أبزز لنا يخوينا كم جزيز لنا بتزوم نتي ناي صلته فتحات تنسرعات صلت نكافل أو خوينا دما نفسهم يمحر زناني أنا نخنبل يا بيهر نخلنا نايت صباح سبات تقبرنا بروح مشات تقبرلنا يا بيهر قبل له سلا كل نجر
ሰላውታት የስ ናበቦን አደዊል ክጸኒሕ ከደ